ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሕና ብወገንና ሰላም ቀኒና ኣለና። ንስኹም እውን ሰላም ቀኒኹም ክትኮኑ ሰብ ሙሉእ ተስፋ ኢና። ብየማነይ ከምኡውን ብጸጋመይ እትርእይወን ዘለኹም ክልተ ዓበይቲ ኣጋንእ እየን። እዘን ኣጋንእ እዚአን ናይ ስዋ እየን። ነፍሲ ወከፈን ከኣ ካብ ኣርባዕተ ሓሙሽተ ጀሪካን ዘይትሕት ስዋ ዝተሓዘለን እየን። ዕድሚአን እንድሕር ርኢናየን 200 ዓመት ዝገበራ እየን እዘን ኣጋንእ እዚአን። እዘን ኣጋንእ እዚአን ነዚ ዝምልከት ትሕዝቶታት እውን ከነቕርበልኩም ኢና። ኣብ ሰዓት እዚ ኣብ ዓዲ ሙሳ ኢና ዘለና። ሓደ ካብ ንብረታት ናይ ዓዲ ሙሳ 200 ዝገበረ ዓመታት እዩ። ኣብ ዝሓለፈ ግዜ ቀዳማይ ክፋል ናይ ትሕዝቶ ኣቕሪብናልኩም ነርና። ሎሚ ኸዓ ካልኣይ ክፋሉ ከነቕርበልኩም ኢና። ምክትታልኩም ንዕድም። ከም ዝሰማዕናዮ ዓርኪ ጎይትኦም ምዃንካ ጥራሕ ኢና ሰሚዕና ጸኒሕና እምቦ ሓንቲ ዓባይ ዛንታ ኸዓ ክዕለና ጸኒሑ ወልደ ማርያም። እንታይ እዚኣ? እወ፣ እዚ ዛንታ እዚ ልክዕ ንሕና እኳ ዳርጋ ኣይተዋለድና ንኸውንና፣ ግን እዚ ወልደ ማርያም ሓወይ ለባምኒ ሓዝ ዘረባን መስተውዓልን ስለ ዝኾነ ተኸስተዊን ከምኡ ኣስተውዕል እዩ። ዋላ መልኣከ እውን ኣሎ፣ በዓል ጎይቶም ኣሎ፣ ኩሎም ሒዞሞ ጸኒሖም። ኣነ እኳ ሓቃሽ ሕጂ ሙሉእ ሙሉእ ምግናን ዘይኮነ ከትርፈሉ ይኽእል እየ። ግን ወልዱ ልቦና ስለ ዘለዎ ሒዝዎ ጸኒሑ፣ በዓል ተኸስተዊን ሒዝዎ እዮም፣ በዓል መልኣከ ሰመረ፣ በዓል ጎይቶም የሴ እውን ኩሎም ይፈልጥዎ እዮም። ስለዚ ዘረባ እዚ ሓቂ እዩ። ትኽክል ናይ ቀደም ዛንታ፣ እዚ ኸ ዛንታ ዘይኮነ ተገብረን ተሰርሐን እሞ ትኽክል ሓቂ እዩ። ሕጂ ኣባኻ በጺሓላ ማለት ድዩ? እወ፣ ሕጂ ሰበይትኻ እያ ትስንክቶ ቅጫ? እወ፣ ሻሂን ቁርስን በዓልቲ ቤተይ እያ ትወስዶ ዘላ። ይንገራ ማለት ድዩ? ኣይንገራን፣ በዓላ እምበር ኣብ ሰብ ዝሞቶ በዓላ እያ። ኣብዛ ዓዲ ምስ ተኣውየሲ እወ። ቀብሪ ምስ ተባህለ ግድነት እያ ናታ ስራሕ ምዃኑ ትፈልጥ እያ። እወ፣ በስመራ ኣምጻ ሬሳ በዓቲ ኹን ግድነት ናታ እያ። ነቶም ኳዓት ጉድጓድ? ጉድጓድ ሓሙሽተ ሰብ ቅጫን ቁርስን ብዓቕማ ሒዛትሎም ትኸይድ። ጉድጓድ ሕጂ ኣብ ኣስመራ ብገንዘብ እዩ ዝኳዓት መቓብር። እወ። ኣብዚ ዓድታት ግን መን ተዓወት እዩ። እወ። ብፍላይ ከዓ ገሊኦም ከዓ ብቋሚ ድሕዝዎ ኣለዉ ንጽድቂ ኢሎም። እወ። ኣብ ዓድኹም ከመይ እዩ? ኣብ ዓድና ከም ዝብልካዮ እዚ ዓዲ ብሩኽ ዓዲ እዩ። መን ዕወት ትኩዕት ጉድጓድ ተሎ ተኸስተ ኣነ ብል፣ ወልዱ ኣነ ብል፣ ጎይቶም ኣነ ብል፣ መልኣከ ኣነ ብል፣ ሃብታብ ኣነ ብል፣ ሓሙሽተ እንድሕር ኣኺልና እዮም። ብትዕወት ዳይና እምበሪ ብሰልዲ የብልና፣ ገለ የብልና። ኣብ ገሊኦም ዓድታት ከዓ ቆምቲ ከዓ ኣለዉ። ንኽንዕወት ኢሎም ቆምቲ ዝሕዝዎ ከዓ ኣለዉ። 10፣ 15 ዝኾኑ። ኣይሰኣንን እዮም። ንሳቶም ማብላት እምበሪ ኣብዚ ጎደበና እኳ እታ ቀዳመይቲ ጽብቕቲ ናይ ዓድና ጥራይ እያ ዘላ። ናይ ዓድኻ ምን ዓድኻ ኣይትምሰል እምበሪ ብጣዕሚ ጽብቕቲ እያ። ስለዚ እስኻ ሳልሳይ ወለዶ እያ እዛ ውርሻ ትብላ ዘለኻ። ናይ ዓባይካስ ናባኻ በጺሓ ኣላ መስለኒ። ናይ ዓባየይሲ ኣብ ኣደይ ኣብ ኣቦይ ነይራ። ኣነ ኸዓ ሕጂ ኣብ በዓልቲ ቤተይ ኣባይ መጺኣ ኣላ ማለት እዩ። ካባኻ እውን ክትሓልፍ እያ ማለት እዩ። ኣብ ደቀይ ኣይትስንፍ። ትሓልፍ። ኣብ ደቀይ ትሓልፍ። ክትሓልፍ ኣለካ ግን። ክትሓልፍ እያ፣ ሳራ ኣበይ ከተብል? ኣይትተርፍን። የላን። እወ። ግርም፣ ክቡራትን ክቡራንን ተኸታተልትና፣ እዚኦም ኣቦታት ናይ ዓዲ ሙሳ እዮም። ዕላሎም ኣዝዩ ጥዑም እዩ ዘሎ። ብምኽንያት ሓድሽ ዓመት ወይ ከዓ ብምኽንያት መበል 2022 ብምእታውና ኢና እዚ ቃለ መሕትት ነካይዶ ዘለና። ኣብ ዝተፈላለየ እዋን ከዓ ከነቕርበልኩም ኢና ከፋፊልና ማለት እዩ። ሕጂ ከዓ ሓደ መንእሰይ ኢና ሒዝና ቀሪብና ዘለና። ወዲ ዓዲ ሙሳ መልኣከ ይበሃል። ኣብ ኣርባዓታት ዝርከብ እዩ። እስከ መልኣከ፣ እዞም ኣቦታት ክብልዎ ዝጸንሑ ብዙሕ ዛንታታት ክነግሩና ጸኒሖም እዮም። ንስኻ ኸ ትፈልጦ ዛንታ ምስ ባህሊ ተሓሒዝካ እንታይ ኣሎ? መቸም እዚ ዓድና ጥዑም እንዲ፣ ንሶም ከዓ እቲ ኩሉ ኣየትረፉን። ብጣዕሚ ጽቡቕ ኣገላልጻ እዮም ገሊጾሞ። ከም ሰብ ግን ተረኺብካ ስቕ ክትብል ስለ ዘይብልካ ርእይቶ ክህብ እምበር፣ ድውስኸሉ ድንከሉ የብለይን። ኣነ ብጣዕሚ ዕጉብ እየ በቲ ኣቀራርባኹም። ነመስግን። እንታይ ትብል? እንዳ ዜና ብጣዕሚ ክብሪ ንህበኩም። ከምዚ ጌርኩም ነዚኣ ዓድና ንእሽተይ እያ፣ ውሑዳት ህዝቢ ኣለና እንዳበልና ከምዚ ጌርኩም ከተቕርቡና ከለኹም ብጣዕሚ ደስ ደብል ደሐጉስ እዩ። ዋላ ሓንቲ ዝብሎ ነገር ብዙሕ ሲ የብለይን። ኣነ ቅቡል እዩ ትዘራርበኦም ኩሉ። መልኣከ መን ኢኻ ትበሃል? መልኣከ ሰመረ። መልኣከ ሰመረ። እንታይ ሞያኻ? ዋ፣ ኣነ ሃገራዊ ኣገልግሎት እየ ኣብ ኦፊስ ኣብ ምምሕዳር ንኡስ ዞባ ማለት ምምሕዳር ከባቢ፣ 8 ዓመት ኣብ ምምሕዳር ንኡስ ዞባ ቤት መዝገብ ሰሪሐ። ኣብ ምምሕዳር ከባቢ ጻዕዳ እምባ ዓዲ ሙሳ ከዓ ኣብዘን ክልተ ርእሰ ምምሕዳር ከዓ ሰርሕ ኣለኹ ማለት እየ። ሕራይ፣ ብዛዕባ ባህሊ ናይ ዓድኹም እንታይ ትፈልጥ እስከ? እንታይ እሞ ኣነስ ንእሽተይ እየ ካብኣታቶም ንእስ ዝበልኩ እየ። ባህልና እኮ ጥዑም እዩ። ከም ህዝቢ ኤርትራ ባህልና ኣዝዩ ዝድነቕ ሕብረተሰብ ኢና ንሕና። ብደረጃ ዓለም ክንጥመት ዝግባኣና እዩ። ዝኾነ ሰዓቱ ሓልዩ ክመጽእ እዩ ኩሉ። እቲ ንኸዶ ዘለና ዝኸደዎ ኣቦታትና፣ ኣባሓጎታትና ዝሓለፍዎ ዓመታት ተቐይሩስ ኣብዚ ሕጂ ዓመት፣ እዚ ዓመት እዚስ ንዓናስ ብሩህ እውን ትስፉ እውን ከይኮነልና ኣይተርፍን ኢልና ተስፋ ንገብር ማለት እዩ። ኣረ፣ የቐንየልና መልኣከ። ኣረ። ሃፍታም ግደ በሃል። እዚኦም ትሪኦም ዘለኻ መኳንንቲ ኣያታትና እዮም። ሕጂ ባህሊ ናቶም ክንሕዞ ኣይከኣልናን። በርከ እቲ ሞያኦም ሲ ንዓና ክስንቑና እዩ ዝግብኦም። ንሕና ኸ ነቶም ትሕቴና ዘለዉ ከነስንቕ ኣይግባኣና። ግን እዚ ትሪኦ ዘለኻ ቀሊል ባህላዊ እምብልታ ሲ ኣይተወራረስናዮን ከም ሓቂ። ከምዚ ጎይቶም ክብሎ ጸኒሐ ኸዓ ሓደ መደብ ኣውፅኤስ ከምዚኣ ክገብር እየ ዝብል ዘሎ ንዓኣ ተስፋ ንገብር እምበር፣ እዚ ናይ ኣቦታትና ውርሻስ ክንወርሶ ኣይከኣልናን። ዓድኹም ብእምብልታ ፍልጥቲ እያ ኣብዚ ከባቢ? ፍልጥቲ እያ፣ ካብ ቀደም ኣትሒዛ። ከምዞም ዝገለፅዎም ባዕላይ ሓደራ፣ ባዕላይ ኣምሃ፣ ባዕላይ ሃፍተማርያም ብእምብልታ ውሩያት እዮም ነይሮም እዚኦም። ኩሉ ብፀወታ ብእምብልታ እውን ብገለ ከምዛ ክብላ ዝፀንሐ ወጋሕ ትበል ለይቲ እያ። ሕጂ ናቶም ተኣሽሙ ከዓ ኣይተታሕዘን። ክንሕዞ ኣይከኣልናን። ክንሕዞዮ ዝግባኣና እዩ ነይሩ። እቲ እምብልታ ከምዛ ዝበላ እንዳተረፈ ይኸይድ ኣሎ። ጎይትኦም ከዓ ንፉዕ ስለ ዝኾነ እዘን እምብልታ ኣብ ኢዱ ኣፅኒሕወን። ሕጂ ኣተባቢዕኻ በዓል ጎይትኦም ክምህረሉ ዘሎ መንገዲ ክፈጥሩ እላቦ በዚኣ። ራይ የቐንየልና ሃብታብ። ኣዋጅ፣ ምናልባት ወዲ ዓዲ ሙሳ ኣይኮንካን፣ ግን ወዲ ጎደቦ ኢኻ። እስከ ብዛዕባ እዚ ባህላዊ ኣተሓሕዛ ናይ ዓዲ ሙሳ እንታይ ክትብለና ትኽእል? እንታይ ክብለካ፣ መጀመርያ ርሑስ ሓድሽ ዓመት በዓል ልደት ትግበረልና። እዚ ዓመት ኩሉ ቀይሩ ከዓኒ ሰብ ጥዕናን ሰብ ጸጋ ብኩሉ ገይሩ ኣብ ሓድሽ ዓመት ሒዝና ኣለና። ድሮ እቲ ልደት ከዓ ንዓና ዝኸውን ልደት ትግበረልና። እንታይ እየ ክብል ደልየ፣ ወዲ ዓዲ ሙሳ ኣይኮንኩን፣ ግን ወዲ ዓዶም እየ። ኣብዚ ክሓርስ ድውዕል ነይረ ብትራክተር፣ ኩሎም ፈልጡኒ እዮም፣ ዓመው ኢለ እዮም። ኣዕሩኽተይ እዮም ከዓ። በዓል ሃብታም፣ ብዙሕ መራኸቢ ዘለና፣ ምስኦም ኢና ስዋ ንሰቲ፣ ኣሕሊፍና ኢና። እዚ ግዜ እኳ ቁሩብ ሕጂ ኣብ ኣረሓሕቕ ኣቢልና እቲ ናብራ ኩሉ ኩሉ። ብዝኾነ እንታይ ክብል ደልየ፣ ዓዲ ሙሳ፣ ኣነ እምቡልታ ኣብ ዓዲ ሙሳ ጥራይ ዘላ እዩ ዝመስለኒ። ቅድሚ 40 ዓመት ይኸውን ኣብ ቁሸት ሕሉፎት መጺኦም ጓል ክወስዱ፣ ወዲ 12፣ ወዲ 13 ዓመት ነይረ ክኸውን ኣነ። ኣብቲ ዳስ፣ እምቡልታ ተሓናጊሮም ክሃርሙ ከለዉ ዋጣ ነይራቶም ሽዑ። ክሳብ ሕጂ ኣብ ርእሰይ ተቓቂሉ። ካልእ ጓይላ ዘሎ ከማን ኣይስምዓኒ። እዚ ሕጂ ዝሪኦ ጓይላ ከምዚ ወልፊ ጌርካ ዝስዕስዖ ስለ ዝኾነ፣ እቲኣ ግን ክሳብ እዛ ሰዓት እዚኣ ኣብ ዓይነይ ዘላ። ጓል ኣቦይ ኢሳቕ ኣብ ዝኣተወትሉ እያ። እቲ እምቡልታ ስጋብ ሕጂ ዝረኣየኒ ኩሉ እቲ ዳስ መሊኡ። እንድዒ ብፍጹም እያ ዘይትሃስስ። ካልእ ተህሶ ኢኻ፣ እሳ ግን ስጋብ ሕጂ እያ ትረኣየኒ። ሕጂ ወዲ ግደ ድውል ኣቢልካ እዚ ናይ ባህሊ ሲ ሃሰስ ክንብሎ ደሊና ምሰልካኒ። ትኽ ኢላሳ ኣብ ርእሰይ ጸኒሓስ ቅጅል ኢላትኒ። ሓደ ካብኦም ኣብታ ዳስ ዝረኣየኒ ነበረ፣ ተሓንጊሩ ክስዕስዕ ጎይትኦም ወዲ ፈልፈለ እዩ። ወዲ ፈልፈለ እየ ዝብሎ፣ ወዲ ፈልፈለ። ዋላ ሞባይል ሕጂ ወዲ ፈልፈለ እየ መዝጊበያ ዘለኹ፣ ገርመካ። ኣንተ ወዲ ፈልፈለ ይብል ነይሩ። ወዲ ፈልፈለ ኢለ መዝጊበያ ዘለኹ። ደሓር ከምኡ ኣምሰልካኒ ንጎይትኦም ጥራይ ኣብኣ እያ ዘላ እታ ታሽም ኢለ። ሓቂ ሓይዞም ኣሕዋተይ ከዓ ብምሉኦም እዞም ምሳና ዘለዉ፣ እቶም ሽዑ ዝሃርሙ ዝነበሩ ደኺሞም ኣሪጎም ኩሉ ኣየስገርዎም፣ ጎይትኦም ተቐቢልዎ። እዚኦም ቆቁር ፈቲኖም በዓል ወዲ ኣፈወርቂ ኣዕሩኽትና እዮም። ናይ ብሓቂ ከዓ ከምታ ንዓኻትኩም ነዞም ደኺምኩም ዝመጻኹም ኣብዚኣ ሒዘኩም ዝመጻኹ እውን ኣየሕፈሩናን። ኩሉ ኣዳልዮሞ ጸኒሖም ናይ ብሓቂ። ዳርጋ እቲ ባህሊ ዝበሃል ኣብ ኤርትራ ዘሎ ሲ ኣብዚ ገዛ ኣጽኒሖሞ፣ ኩሉ ናውቱ ርኢናዮ፣ ኩሉ ታሽምኡ ርኢናዮ፣ ቦልትኡ እውን ርኢናዮ። እንታይ ክብል ደልየ ሕጂ፣ ኣብዚ ዞባ ማእከል ኣብ ዓዲ ሙሳ ጥራይ እያ ዘላ ታሽሙ። ምናልባት ብዞባ ደቡብ ሓደ ሕይል ዝበለ ባህሊ ህሉ ክእል ይኸውን፣ ናይ እምቡልታን ናይ ገለመለን። ኣብዚ ዞባ ማእከል ግን ኣብ ዓዲ ሙሳ እምቡልታ ኣሎ፣ ኩሉ ኣሎ። ሕጂ እውን እቶም ዓበይቲ ሓሊፎም ኣለዉ። በዓል ጎይትኦም ከዓ ከይዶም ኣብ 60ን ገለን 70 ገጾም ይኸዱ ኣለዉ። ኣብቲ ክነፍሕሉ ዘይክእሉ ደረጃ ዝበጽሑ ካይበጽሑ ከለዉ ግን ዋላ ብንኡስ ዞባ ደረጃ ብሃማተእ ደረጃ ጌርካ እቲ ባህላዊ ቅርሲ ካይጠፍእ ክተሓዝ ክኽእል ኣለዎ። ምምሕዳር ይኹን ሃማተ ይኹን ሃማደ ይኹን እዚ ተሓባቢረን ነዚ ውርሻ እዚ ክጠፍእ ከም ዘይብሉ ክግበር ክኽእል ኣለዎ። በዓል ጎይትኦም እንተ ሓሊፎም ዕድመ ኣይተርፍን እዩ፣ ወዲ ሰብ ናብ ኢሉ ኢሉ ናብ ሓመድ እዩ፣ ናብ ሞት እዩ። ተሓሊፎም እዚ ሓፂን እዚ እምቡልታ ሓፂን ኮይኑ እዩ ክተርፍ። ስለዚ ቆላሕታ ክግበሮ ክኽእል ኣለዎ። መርዓ ኣዱ ሙሳ ብእምቡልታ ኣብዚ ከባቢ ዘይኮነ ኣብ ሙሉእ ዞባ ማእከል ኣብ ሙሉእ ኤርትራ እውን ተበልና ብዘይምግናን ፍልጥትን ጣይምን እያ። ህርኩታት እዮም ከዓ። መገዲ ጽርግያ ካብ ዓዱ ሙሳ ክሳብ ማእከል ከተማ ቆልዑ ዓዱ ሙሳ ኢኻ ትርኢ። ጸባ ዝሓዘ ሓሰር ንፋይ ዝብል ጎማ ዝብል ሙሳ ዘገሊላ ኢሎም እዮም ባዕሎም ገሊጾሞ። ናይ ብሓቂ ንፉዓት እዮም። መላኣሎም እቲ ፍቕርን ስኒትን ከምቲ ክብልዎ ዝጸንሑ ፍቕሪ ከዓ ፍቕሪ ስኒት ኣለዎም። ኣብ ካልእ ብዙሕ ትርኢ ኢኻ ኣብ ከባቢና ኣብ ዓዱ ሙሳ ግን ኩሉ እዩ ዘሎ። ኩሉ እዮም ዘማልኡ። ንማሕረስ ኣማልእዎ፣ ናይ ከተማ ኣማልእዎ፣ ንኩሉ እዮም ዘማልእዎ። ኣብ ጎዱፍ ኮይኖም ካርታ ፃወቱ ይግድሶም እዩ። እንዳ ባር ተለኣኻ ደቂ ዓዱ ሙሳ ትረክብ። ንፉዓት እዮም፣ ፃዕራማት እዮም። እዚ ከባቢ ካብኦም ክመሃር ዝብል ታሽሙ ኣለኒ። የቐንየለይ፣ ርሑስ በዓል ይግበረልና። የቐንየለይ። እዚ ኩሉ ካብ ዋሕዶም ዝመፀ ዶ መስለካ? እወ፣ ሕጂ ከምኡ እዩ ዝብል። ውሑዳት እኮ ኣይኮኑን ዓዲ ሙሳ። ከምዚ ውሑዳት ኮይኑ ይስምዓኒ። ዝወሓዱ ደኣ ዕናጉዶ ኣለዉ እንዶ ኣብ ከባቢና። ዋላ ማዕረ ጻዕዳ እምባ እኳ ኮኑ እዮም። ግን ብነብሶም ታሽሞም። ስሳኻን ዓዲ ሙሳኻን፣ ሙሳ ዘገሊላ ኢልካ ከም ሳጓ ኢኻ ታሽሞም። ስሳኻን ዓዲ ሙሳኻን ኣዕርዮሞ ሕጂ ጽቡቅ ገይሮም ተንቲኖሞ ከም ታሪኽ። ካብዚኣ ኣምጻና እውን ንርእሳ ሓንቲ ታሪኽ ታሽም ነይራ። ስሳኻን ዓዲ ሙሳኻን ሕጂ ኣብ ቁሸት ከይድካ እንተ ሓቲትካ ወይ ኣብዚ ከባቢ፣ ሓደ ኣሜሪካስ ሓደ ወዲ ዓዲ ሙሳ ኣድጊ ሃሪሙሉ ሲ 60 ሽሊን ኣሜሪካ ሰልዲ ምስ ሃቦ 60 ቅርሺስ ስሳኻን ዓዲ ሙሳኻን ኢሉ ተሓጒሱ ከይዱ ኢሎም ደሓን። ሕጂ ግን እቲ ታሪኽ ርእዮ መጺኡ። እቲ ናይ ብሓቂ ታሪኽ ግን ሒዞሞ ጸኒሖም። መርዚ ከም ታሽም ኢኻ ትወስዶ። መኪና ሃሪማትሉስ ሂብዎ ሓደ ኣሜሪካ ስሳኻን ዓዲ ሙሳኻን። ታሪኽ ግን እዚ እዩ። እቲ ታሪኽ እቲ ገዝሚ እቲ ርእዮ እቲ ኣቐዲሞም ክዕሉኻ ጸንሑ። እዚ ዓቢ ታሽም ዘለዎ እዩ። ውሕድቲ እውን ኣይኮነትን። ልዕሊ ዝኾነ ከዓኒ፣ ልዕሊ ምውሓድ ከዓኒ እቲ ስምረት ኣሎ፣ እቲ ጥምረት ኣሎ፣ እቲ ኢሂን ምሂን ምባል ኣሎ፣ እምነት ኣለዎም። ሓደ ኮይኖም እዮም ዝኸዱ። እዚ ከዓኒ፣ ዓበይቲ ዓድታት ዓብየን ፋሕ ናይ ዝበላ እንታይ ትርጉም ኣለዎ? ኣብ ማእኸል ሓደ ዓቢ ዓዲ እንተ ደኣ ጉጅለታት ተፈጢረን፣ ማይ ቤትካ ማይ ቤተይ ይጸባጸብ ድሕር ኮንካ ዳርጋ ኣብ ዝነኣሰ ዓድታት ተመቒለን ኣለዋ ማለት እዩ። እዚኦም ግን ክንዲ ኩሉ ኮይኖም እንደ ንፉዓት እዮም ናይ ብሓቂ። ከም ታሽም ገብረሎም ኣይኮንኩን ኣነ ዓዲ ሙሳ ውዒለ ከይድ ከለኹ እዚ ቅድሚ ኣነ እዚ ቅድሚ ናይ ወያነ ምምፅኡ ኩሎም ፈልጡ እዮም። ኣነ ብዘ ድውዕል ነይረ፣ ብዚ መምሰየ ክንደይ ኣሕሊፍና ኢና ወዲ ዓዲ እየ፣ ወዲ ዓዲ ሙሳ ማለት ሲ ንኩሎም ፈልጦም፣ ኩሎም ፈልጡን እዮም። ኣያታተይ እዮም፣ ኣዕሩኽተይ እዮም ከዓ፣ ምስ ዓል ካፍል ኩሎም ማለት እየ። እዚኣቶም ከዓ ብዕድመ ምሳይ ከለዉ ከዓ ከምኡ ክንደይ ርኢና ኢና፣ ክንደይ ተስሒቕና ኢና ኣለዉ ብዙሓት። ኣነ ሓደ ብሓደ ምጸብጸብኮ። ኣንተ ወይ ክመርሓካ ከለኹስ ኩሉ ጠፊእኒ፣ እዚ ገዛውቲ ቁሩብ ዓመታት ዘንጊዐ ተቐያይሩ ጸኒሕኒ። ከምቲ ናይ ቅድም ነይሩ ተትኸውን ግን ትኽ ኢለ ኣብታ ደልያ ገዛ መጠኹ። እዚ ገዛ እዩ ነይሩ። ዓለያ ሃይለ ክንደይ ኣሕሊፍና፣ ክንደይ ምስኣቶም ከዓ ታሽም ጌርና ኢና። ቅኑዓት እዮም ከዓ። ሓደ እታ ተሐጉሰካ ኣብ ዓዲ ሙሳ ገንዘብ ሰብ ከሕድሩ ይደልዩን እዮም። ንፉዓት እዮም። ዓመፅቲ እውን ኣይኮኑን። በዚኣ እዮም ዝነብሩ። ዝኾነ እንድዓ ከልዕል እዚ ተዛሪበ ካይፅየቐሎም እዞም ኣረ፣ ኣብ መወዳእታ ምስ ባህሊ ተሓሒዝካ እዚ ባህሊ ንባዕሉ እዚ ጻዕዳ ክዳን ኣለባብሳ ከማን ደሓን እዩ። ሕጂ እኳ ኣባራብራ ኣሎ እምበር፣ እንዳሃሰሰ ዝኸደሉ እዩ። ኩሉ እቲ ናይ ምዕራባዊ ባህሊ እናገዛእና እዩ ዝኸይድ ዘሎ እሞ፣ ምስዚ ክንብሎ መሳርሒታት ሙዚቃ እውን እናቐሃመ ይኸይድ ኣሎ። ብባንድ እንዳተክአ፣ ብኦርጋን፣ ብዝተፈላለየ፣ ብጊታር፣ ኣክንዲ ክራር፣ ኩሉ ዓይነታት እንዳተተክአ እዩ ዝኸይድ ዘሎ። እዚ ባህላዊ ጸወታ ይኹን፣ ባህላዊ መሳርሒታት፣ ባህላዊ ንብረት፣ ዝኾነ ምስ ባህሊ ዝተሓሓዝ ምስላታት ከይተረፈ፣ ማሰ ንበሎ፣ ኩሉ ዓይነታት ነገራት ንኸይጠፍእ እንታይ ክግበር ኣለዎ ትብል? እንታይ እየ ክብል፣ እዚ ዝብሎ ዘለኻ እንዳጠፍአ ከይድ ኣሎ። ናይ ብሓቂ ጠፊኡ እዩ። ኣብዚ ዓዲ ሙሳ ምሉእ መጺና፣ ካብዞም ኩሎም ዝሃርቡ ዝነበሩ ሓደ ጎይትኦም ሒዝና ተሪፍና ንብል ኣለና። ኣብ ካልእ ከምኡ ተመጺኡ ጠፊኡ ኣሎ። በዓል ኣቦ ይሃርሙ ነይሮም ክኾኑ ይኽእሉ፣ በዓል ቁሸት የለን፣ ተሓጺኖም ከማን የለን ሕጂ እቲ እምቡልቶም። ስለዚ ንጓይላ እውን መቐረት የብሉን። እዚ ባንዲ፣ ወዲ ባንዲ ከምዛ ዓንተወይ ጎይትኦም ዝበላ፣ ባንዲ ድሕር ሽሽሽ ኢሉ እዝንኻ ኳሕኳሕ ምስ በለ፣ ካብ መኣዲ ተስእ ውጻእ ጥራይ ዝመጽኣካ ካብ ዳስ። ኣከዳድናና ተባላሽዩ። ዋ፣ እቶም ኣወዳት ናብተን ኣዋልድ ገጾም ክኸዱ ጀሚሮም። ኣከዳድንኦም፣ ስሪኦም፣ ማዕረ ናተን ገብሩ፣ ድሮ ክስቆሩ ጀሚሮም፣ ድሮ ጨጉሮም ክቑነኑ ጀሚሮም። ናበይ ንምለስ ኣለና? የለና፣ ንጠፍእ ኣለና። ሰብኣይ ሰብኣይ እንተጨነወ እዩ ጽቡቕ። ሰበይቲ ሰበይቲ ተጨነወት እዩ ጽቡቕ። ምኽንያቱ ኣብ ኣፈጣጥራና እውን በበይንና ኢና። ማዕረ ኣይኮንናን። እቲ ማዕርነት ካልእ ኣብ ቦትኡ ኣሎ። እዚ ባህላዊ ዝበሃል ዋጣይ፣ ኮቦሮ፣ ክራር፣ እምቡልታ፣ ሻምቢቆ፣ እዚኢታት ክዕቀብ እንተኾይኑ፣ ብሓደ ዓዲ፣ ብሓደ ክልተ ሰብ፣ ብኸምዚ ንሕና ንዛረብ ዘለና ዘይኮነ ክኸውን ዘሎ፣ ብሃገር ደረጃ ባህላዊ ጉዳያት ኣሎ። ባህላዊ ጉዳያት፣ ኣብ ቤት ጽሕፈት ኮፍ ኢልካ ናይ ተዛረብካ ኣይኮነ፣ ኣብ ቴሌቪዥን ቀሪብካ ናይ ተዛረብካ። ተግባር ክወርድ ክኽእል ኣለዎ ናብ ዓዲ። ዓዲ ሙሳ ርሑቕ ድዩ? ዓዲ ሙሳ ዝፈተሸ ሰብ ኣሎ? የለን። እሱ እዩ ዘጥፍኦ ዘሎ። የለን። ሃማተ ኣሎ። ሃማተ ሓንቲ ንእሽተይ ቤት ጽሕፈት ናይ ንኡስ ዞባ ተገይርዎ፣ ኮፍ ኢሉ። ኣብ መንእሰያት ክነጥፍ ግን ኣይትርእን ኢኻ። ኩሉ ኢዱ ከበርክት ኣለዎ። ጭንፈራት ናይ መንግስቲ ክሰርሓ ክኽእል ኣለዎ። ባህላዊ ጉዳያት ብዓብዩ ኣቓልቦ ገይሩ ምስቲ ታሽሙ ከተኣታትዎ ኣለዎ። ባንድ ደኣ እንታይ፣ እዚ ኮቦሮ እዝንኻ ናይ ዝቐዘዘ እንታይ ታሽሙ፣ ኣየናይ ታሽሙ ባህልታት ነዚ ንምዕቃብ ግን ኩልና ብደረጃ ካብዞም ኣብዚ ዘለና ሰባት ካብ ተራ ሰብ ጀሚርካ ንላዕሊ እንዳደየብካ ብደረጃ መንግስቲ፣ ብደረጃ ባህላዊ ጉዳያት፣ ብደረጃ ሚኒስትሪ ተሰሪሕሉ ኩሉ ከተሓባቢርካ ክዕቀብ ክኽእል ኣለዎ ዝብል ርእይቶ ኣለኒ። ሱሳኽን ኣዋጅ ዝገልጻ፣ ሱሳኽን ዓዲ ሙሳኽን ዝበለ ላላ ኣብዛ ናይ ኣድጊ ኢሉ ከምኡ እያ ትመስለና ኢሉ። እሳ ኣይኮነትኒ። ሓደ ተስፋይ ገረሲስ ዝብልዎ በዓል ዓድና ንኸተማ እንዳኸዱ ከሎሲ ቀደም ብግዜ ሃይለ ስላሴ እዩ። ሓሰር ንፋይ ጽዒኑ ኣድጊ ከይድ ነይሩ። ብሓሰር ንፋይ ኣድጊ ትጓዓዝ። ሕጂ እቲ ኣሜሪካ ነታ ክሻ ናይ ሓሰር ንፋይ ውድን እየን ድፍእ ቢልዎ። እቲ ኣድጊ ወዲቑ። ነታ ኣድጊ ከምዚኣ ገይሮም ርግጽ ኣቢሎም ክፈል ኢሎሞ። ኣቤል ዳህርያት ወዲ ጎረ ክርስቶስ። ከይሞተ እቲ ኣድጊ ማለት እዩ። ኣይሞተን፣ ኣብኡ ከሎ እንድዩ። ክሳዱ ረጊጾሞ። ጽቕጥ ኢሎም ረጊጾም ክፈል ኢሎሞ። ኣሜሪካ ምዕይ ኢሉ እተን ሰልዲ መቸም ኣውጽእ ኣቢሉ። ኦኬይ ኢልዎም። እንታይ እሞ ኦኬይ ወስኽ እምበር። ኦኬይ እብሎም። እንታይ እሞ ኦኬይ ወስኽ እምበር እንዳሉ ዋጋታ ኣድጊ ኣኽፊሎሞ። ኣሜሪካ ኺድ ምሰለ ኣድጎም ኣልዕል ኣቢሎም ከይዶም ንገዝኦም ምብሃል። ሕጂ እዚኣ እታ ናይ ኣዋጅ፣ ንኣዋጅ ሕጂ እታ ክሳይ ከምዚ፣ ስጋብ ከምዚ ኣለዎ። እታ ዓዲ ኸኣ ከምዚ ኣዋጅ ክብሎ ዝጸንሐ፣ ንሕና እንታይ ንፈልጥ፣ ገለ ንፈልጥ። ስጋብ 300 ገባር ኣለና። ማሕበርና፣ ንኣብነት፣ ኣነ ሰለስተ ኣሕዋት ኣለውኒ። ኣነ ሳልሳይ። ማሕበርና ዝተፈላለየ። እንታይ ትበሃል ኣይንፈልጦን ኢና። ወዲ ዓዲ ሙሳ፣ ወዲ ዓዲ ሙሳ እዩ። ስጋብ እዛ ሰዓት እዚኣ። እቲ ንዓና ጠቕመናን ዘዕውተናን ዋላ ኣብ ስራሕ ተሓናጊርናን ተሓጋጊዝና ንኸደሉ እንዳ ዝበሃል ኣብ ዓዲ ሙሳ ኣይፍለጥን እዩ። መርዓ ክትቆጽር ከለኻ እንተ ደይጸጊምካ መን ኣመርዑ ኣሎ ኣብ ልዕሊ ክስቶ ወዲ ዓዲ ሙሳ ከይቋጸር። ሎሚ ሰንበት ናይ ክስቶ ተልያ ኣብ ዳሕረይቲ ሰንበት ከኣ ናተይ ኢና ንብል። ኣይንፈላለን ኢና። ሕጂ እዛ ዓዲ ብኸም መሰረት እዩ ዝጥቀም እምበር ሕርሻ ቦታ እኳ ኣዝዩ፣ ኣዝዩ ጸቢብ እዩ። በዚ ክትከይድ ከለኻ ኣዋጅ ኣርእዮሞኒ ናይዚ ከባቢና መሬት ደሎስ እሞ እዛ ኣፍ ደገ ደኣ ናይ መን ድያ እዚኣ ደኣ ኢኻ ትብል ንስኻ። ሕጂ ግን ንዛ ዓዲ ጥሙር እዩ። ብስራሕ እንድሕር ኮይኑ ኸኣ ህርኩት እዩ። ከምዛ ዓንተወይ ዝገለጽኩልካ ኣዝዩ ህርኩት እዩ። ምስዚ ከባቢና ኸኣ ተሰማሚዕና ኢና ንነብር። ምስዚ ከባቢና ተሰማሚዕና ኢና ንኸይድ። ተሰማሚዕና ብጣዕሚ ሓቂ ከምዚ ኣዋጅ ንህሎ ኣዋጅ ወዲ ቁሸት እዩ። ኣዋጅ ንኣነን እዝን ኣሕዋት ኢና ኩላና። ኣብ ተረኸብናዮ መስመር ሕጂ እዚ ከምዚ ንጠቕመና ንሕና ጽቡቕ ኣብዚ ናይ ባህልና ኸኣ ኣብቲ ናይ ኣቦታትና ባህሊ ዝምለስ ግበሮ። ኣቦታትና ኣብ ቅድሚ እዞም ኣሕዋተይ ክነግረካ ቅጭን ከምዚኣ ገይሮም ክዳውንቲ ኣብ ሳንዱቕ ዘሎ እንተ ነርእየካ በጀጋ ክዳውንቲ ሓበሻ ኣቦይ ወላዲ ካልእ ከይተኸድነ ኸይዱ ወዲ ኣስመራ እዩ። ኣቦ ነዚ ልክዕኹም ሕጂ እዚ ባህሊ እዚ ክምለሰልና ሰብ ሙሉእ ተስፋታት ኩላህና ክንጽዓረሉ ንውልቀ ሰባት ግደፍ ኣይኮነን እዚ። ኩላህና እንድሕር ጼርና ኣብቲ ባህልና እንድሕር ኣቲና ኸኣ ምቁር ህይወት ከነሕልፍ ስለ ንኽእል ንስኹም ከኣ ክብረት ሃበልና። ኣብ መወዳእታ መዛዘሚ ክገብረልና እዩ ኣቶ ጎይቶም ዮሴፍ ሕራይ። ወዲ ፈልፈለ። ኣነ ዝምቡልታ ከምዚ ክብሎ ዝጸንሑ ብወልፉ ንሕዙ እየ። ወልደንሰእ ተወልደ ካብ ዓድ ተኽላይ ተመርዕዩ። ወልደንሰእ ተወልደ ካብ ዓድ ተኽላይ እምቡልታ እንዳሃረምና ሃፍቱ ማርያም ግደ ሓደራ ተኽለ ኣነ ካብ ዓድ ተኽላይ ክሳብ ዓዲ ኣቦኻ ኾይ እምቡልታ እንዳሃረምና። ሰይተቦይ ፍስሃየ ንፍዕቲ እየን። ገዓት ግዒታ ንጎይባትና። ሕጂ ኣነ ካልእ ኸኣ ታሪኽ ኣላትኒ። ጺጽ እብል እየ። ኣስናነይ ዓብዪ እምበር ጺጽ ኢለ ካብዚ ኣብታ ካንሸሎ ስዋ ኣብጽሓ። ኣብ ዓድኻ ኾይ መርዓ ከይደ። ኣቦይ ሳቕብላ ተሓይሎም ነይሮም ጺጽ እብል ከምዚ ኢላ ቤም እያ ትወርድ። ንኹላቶም ስሒታ ነቲ ዝደልዮ ረኽቦ ነይረ። ግን ስኒ የለን። ሕጂ ተባኣሾም፣ ተባኣሾም። ኣነ ኣበይ ሓዲረ፣ ማእሲ ተኸዲነ፣ እንዳ ብርሃነ ኣፈወርቂ ሓዲረ፣ እንዳ ሓፍተይ እየ ትኸውን። ሽዑ እዚ ወዲ ኣባስበር ተመርዓሉ ኣሎ ካብ ሕምብርቲ እዩ። ተባኣሾም ብሰንከይ ንግሆ ከኣ መጺኡ ክሰቲ። ሃይ፣ ተካል ኣመሉ፣ እዚ እንዲ ደኣ ኣዋድድ ሓደረና፣ እዚ ግናይ እዚ ክንዲ ኩዕሶ ኢሎም፣ እዚ ከኣ ኣለኒ እንታይ ኢኻ። ጺጽ ክብል ከለኹ ነቲ ዝደልዮ ሰብ ስድት ሕጂ ግን ስኒ ደንቅሹ እየ ክብለካ። ክቡራትን ክቡራንን ተኸታተልትና፣ ሕጂ ድማ ምስ ሓደ ሓረስታይ ወይ ናውቲ ናይ ማሕረስ ዝሰርሕ ኢና ዘለና። ስሙ ባዕሉ ከላልየና እዩ። መን ክብል? ስመይ ወልደማርያም ተወልደብርሃን በርሀ ይበሃል። ወልደማርያም፣ ከም ዝርእየካ ዘለኹ ዓይነ ስውር ኢኻ። እዋ። መዓስ ኢኻ ዓይንኻ ተሃሪምካ ወይ ተጎዲእኻ? ዓይነይ ዳርጋ ሕጂ ኣብ ዓዲ ካብ ዝውዕል ኣብ 2004 ካብ ብሽከታ ወሪደ ማለት እዩ። ቅድሚኡ ዝነበረ እዋን ግን ፈርያል እየ ስራሐይ ነይሩ። ዓይነይ ምስ ተሰሓስኩ ከዓ ካብ ሽገታ ወሪደ ኣብ ስራሕ ሰኪዐትን ኣብ ናውቲ ማሕረስን ሕርሻ ስራሕ ነጥፍ ማለት እዩ። እንታይ ጸገም ናይ ዑረትካ? ዕሮት ናይ ዓይኒ ናይ ኣቦ ይኹን ናይ ኣደ ወይ ናይ ዓሊ ስድራ ቤት ዋላ ሓንቲ የብለይኒ። ባዕሉ እዩ መጺኡ ተታሒዘ። ወዲ ክንደይ ዓመት ከለኻ ማለት እዩ? ወዲ 33 ከለኹ ተታሒዘ ማለት እዩ። ንእሽተኻ እዩ ማለት እዩ። ብድሕሪኡ ስራሕ ኣየዕረፍካን ማለት እዩ? ስጋዕ ትእዛዛ ዘለኹዋ ሰዓት ኣየዕረፍኩን። ሰኪዔት ባዕሉ እዩ ሰሪሖሞ ኢሎምኒ እሞ እስከ ሓቂ ድዩ? ሓቂ እዩ። ከመይ ኢኻ ትገብሮ? ሕጂ ነዚ፣ እዚ መሸማዕ እዩ። ቀዲደ፣ ብላማ ገይረ ቀዲደ፣ ጠውየ፣ ነዚ ኸዓ ከምዚ ገይረ፣ ዕለታዊ እንጀራይ ንኽምእርር ማለት እዩ። እወ። ካብ ተጸጋዕነት ስድራ ቤት ንኽድሕን እወ። ከምዚ ገይረ፣ ነዚ ከምዚ ገይረ ይሰርሖ ማለት እዩ። ከምዚ ገይረ እወ። ከምዚ ገይረ ይሰርሖ። 10 ሰንቲሜትር በጺሓ በጻሕትን ክሕልዋ እየ። ዓቐን ማለት እዩ። ትስድራ ማለት እዩ። ይስድራ ብኢደይ። ብኢደይ ሰዲረ ሓሰር ንኸየውጽእ፣ እኽሊ ከዓ ብዝያዳ ንኽጥርንፎ ምእንቲ ከምዚኣ ገይረ ጠውየ ነዚኣ ከምዚኣ ገይረ ከዓ እዚኣ ከምዚኣ ገይረ ኩሉ መሓውረ ይሰርሕ እዩ ማለት እዩ። ከምዚኣ ገይረ እዚኣ ከዓ፣ ከምዚኣ ገይረ ነዚኣ ከዓኒ፣ እዚኣ ከምዚኣ ገይረ ይስድራ። ሓጺራትንላ፣ ውስኽ ኣብለላ ከምዚኣ ገይረ ናይ 2 ሰንቲሜትር። ሕጂ ከምዚኣ ገይረ ምስ ጠወኽዋ እዚኣ 20 ሰንቲሜትር ብሓንሳእ ክመጽኣ ማለት እዩ። ወልደማርያም። ኣቤት። ሕጂ ከም ዝርእየካ ዘለኹ ሓንቲ ኩርናዕ ወይ ከዓ ሓንቲ ከባብ ናይ ሰኪዔት ሰሪሕካ ኣለኻ። እወ። ሰኪዔት ከም ንፈልጦ መትሓዚ ሓሰር ወይ ከዓ ሓሰር ከተጋዕዘሉ፣ እኽሊ። ከምኡ እውን እኽሊ እውን፣ ዘይተኸደ ዝተዓጽደ እወ። እውን፣ ናብ ዓውዲ ንምውዳቕ ኢኻ ትጥቀመሉ። ካብ ቁሚጦ ናብ ዓውዲ ናብ ነብጽሓሉ። ዓውዲ። ነብጽሓሉ። ስለዚ ንስኻ 17 ዓመታት ኢኻ ከም ዝርእየካ ዘለኹ ሰንኪልካ ወይ ከዓ ዓይነ ስውር ኮንካ፣ ግን፣ ዓዲ ውዕል ኣይኮንካን፣ ክሰርሕ ኣለኒ ኢልካ ከም ትሰርሕ ኣለኻ ማለት እዩ። እወ። ኣብ ሕርሻ ኸዓ ጎኒ ጎኑ ትነጥፍ ኢኻ? ኣብ ሕርሻ ሕጂ፣ ናውተይ ባዕለይ ጸምድ፣ ነታ ናውተይ ተሪራ ድያ ፈኺሳ፣ ባዕለይ ነቲ ወደይ ናውቲ ጸሚደ ይህቦ፣ እንድሕሪ ተሪራቶ ኣስፍል ኣብለሉ፣ እንድሕሪ ሰፊላቶ ኸዓ ኣትርር ኣብለሉ። ኣብ ግራት ትኸይድ ማለት ድዩ? ኣብ ግራት ኸይድ። ግራት ባዕለይ ናውቲ ናይ ማለይ ባዕለይ ዝቆጻጸሮ። ባዕልኻ ኢኻ ትኣስሮ? ባዕለይ ኩሉ ጸሚደ፣ ኩሉ እቲ ንብረት ካብ ዝፈረየ ስጋዕ ዝደቀቀ ብምሉእ ስለ ዝፈልጦ ጸገም ኣየምጻለይን። ወዲ ክንደይ እዩ እቲ ወድኻ ማለት እዩ? ወደይ ሕጂ ወዲ 15 ዓመት፣ እዚ 2 ዓመት ዝሓሪሰለይ ማለት እዩ። ይሓርሰልካ እሱ? ባዕለይ ዝሓርሶ። ኣነ ግን ጸሚደ ኩሉ ኣብ ቦስተ ገይረ ዝህቦ። እስኻ ሕጂ ብዕራይ ማሕረሻ ከይትወግኦ ዲኻ ትፈርሕ? ካብ ነግሒ እውን ከይወጽእ። ካብቲ መስመር እውን ከይትወጽእ። ሕሩስ ከይወጽእ ምእንቲ ነቲ ቆልዓ እንካ በል እዛ ናውቲ፣ ጽቡቅ ገይረ መሪነልካ ኣለኹ። በዚኣ ማይ ክትሕሰ ትኽእል፣ ናብዚ እቲ ማይ ከይከዓወካ፣ ብናተይ ዳህሳስ እግሪ ገይረ ነታ ትልሚ ኣብዚኣ ኣሕጽራ፣ ኣብዚኣ ኸዓ ንውሓያ፣ ሰብስባ፣ ወይ ከዓ እዚኣ ኸዓ ኣምርሓያ እንዳበልኩ ነቲ ቆልዓ ባዕለይ ይመርሖ። እቲ ቆልዓ ኸዓ እዙዝ እዩ ሓቂ ሓይሽ፣ በቲ ናተይ ትእዛዝ ከዓ እቲ ቆልዓ ኸዓ ይሓርስ ማለት እዩ። ትከታተሎ ኮንካ ማለት እዩ። ናብዚ ኣብል፣ ናብዚ ኣብል እናበልካ። እወ፣ ይከታተሎ። ማይ ከይትከዓዎ ይከታተሎ እየ። ስለዚ ግራትካ ባዕልኻ ኢኻ ምስ ወድኻ ትሓርስ? ባዕለይ ዝሓርሶ። ዝሓርሰልካ ይብሉን? ዋ፣ ሕጂ ኣብዚ እዋን እዚ እቲ ወደይ ኣርኪቡ ኮይኑ እምበር፣ ቅድሚኡ ሓወይ ነይሩኒ። ሓወይ ሃገራዊ ኣገልግሎት ምስ ከደ ኸዓ፣ ዳኦም ንዓርከይ ኣሎኒ ጀለው ዝበሃል ቅዱስ ሓጼን፣ እሱ ኸዓ ምሳይ ማሕረስና ሓደ፣ ዓውድና ሓደ፣ ንኽዓጽድ ኣይጽግመኒ፣ ንኽጫሉ ማጨሎ ንኽገብር ኣይጸግመኒ፣ መስአ ኣይጸግመኒ፣ ማዕጽያ ኣይጸግመኒ፣ ሰኪዐ ንኽጠምር ዋላ ሓንቲ ኣይጸግመንን እዩ። ስለዚ ካብ ማሕረስ ኣትሒዝካ ክሳብ ዓውዲ ዝኣቱ ኣለኻ ኣብ ስራሕ? ኣለኹ ስራሕ። ኣብ ዓጺድከ? ዓጺድ ይዓጽድ። ትዓጽድ ባዕልኻ? ባዕለይ ይዓጽድ፣ ብድሕረይ ከዓኒ ኣድጊ ይኹን ብዕራይ ቀሪም ዝበልዓላ ዋላ ሓንቲ የብላን። ምኽንያቱ ኣብ ምድሪ ኣልሒገ ዝዓጽዳ፣ ኣትሒተ፣ ብኾፍኮፍ ስለ ዝዓጽድ፣ እወ። ኣትሒተ ዝዓጽድ። ኣብ ዓውድኻ ትሳተፍ? ኣብ ዓውዲ ከዓኒ መስአ ይሕዝ እየ፣ ይብርብር፣ ቀጽሪ የውጽእ፣ ሓሰር የውጽእ። ኣብ መጨረሽቱ ከዓኒ እኽሊ ምስ ተኣከበ ከኣ ነቲ እኽሊ በቲ መስአ ጌርና ነጽርዮ ነቲ ሓሰሩ። ኣብ ምዝራኳ የዝሩ፣ የጫሉ፣ ይሓፍስ። ስለዚ ኩሉ ካብ ሕርሻ ኮፍ ኣይበልካን? ካብ ሕርሻ ኮፍ ኣይበልኩን። ሓጋይ ነዚኣ ሰኪዐ እዚኣ እሰርሕ፣ ኣብቲ እዋን ኣየትን ክረምትን ከኣኒ ኣብ ማሕረስ ይነጥፍ ማለት እዩ። ኣብዚ ዓዲ እስኻ ጥራሕ ዲኻ ሰኪዐ ትሰርሕ? ኣነ ጥራይ እሰርሕ። እስኻ ኢኻ ትምግቦም ማለት እዩ ብሰኪዔት ነዛ ዓዲ? እወ፣ ኣነ ካባይ እዮም ዝጥቀሙ። ኣብ ካልእ ኣይከዱን እዮም? ኣይከዱን እዮም። እሞ ከመይ እቶት ትረኽበሉ? ሰኪዐት? ደሓን እዩ። ካብ ገዛ ምውዓል፣ ካብ ስድራ ቤት ትኹን ካብ ዓዲ፣ ካብ ተጸባይነት ካብ ምዃን ነብሰይ ንኽኽእል ኢለ በዚኣ ጽዒረ ይሰርሕ ማለት እዩ። እዚኣ ኸኣ እቶም ዓዲ ኸኣ ኣሕዋት እዮም፣ ንፉዓት እዮም ብሓቂ። ሓውና ክሕገዝ ኣለዎ፣ ክጽገን ኣለዎ እንዳበሉ በቲ ኣነ ዝበልኩ ዋጋ ይኸፍሉኒ ማለት እዩ። ዎ፣ ንፉዕ ኢኻ፣ ኣንበሳ ኢኻ ወልደማርያም። እስከ ናብቲ ናውቲ ማሕረስ ኣብዚ ነዊት ኣሎ፣ ኣብ ቅድመይ ይርኢ ኣለኹ። እስከ፣ እወ። ፈቲሕካ ገጥመያ ኢልካኒ እሞ፣ እወ። እስከ ክንሪኣ። ሕጂ ግራት ክንወስደካ ኣይኮናን፣ ክትዓጽድ ዋላ ከተውድቕ ኣይንኸይድን ኢና። ግን ብቐረባ እዚኣ ነዊት ኣላ እሞ፣ እስከ ከመይ ከም ትብላ ክትነግረና ኢኻ፣ ከተርእየና ኢኻ። ሕጂ እዚኣ መምረን ከርፈስ ትበሃል። መምረን ከርፈስ ተባሂላ፣ እዚኣ ትሕቲኣ ዘላ እዚኣ ከኣኒ ጓል ከርፈስ ትበሃል፣ እዚኣ ከርፈስ ትበሃል። እዚ ኣዳጉር ይበሃል፣ እዚኣ ቀትርቲ ትበሃል፣ እዚ ዕርፊ እዩ። ውሻል ሕጂ የብላን እዚኣ፣ ምኽንያቱ እዛ ዕርፈ፣ እዛ ውሻላ ኸኣ ኣብዛ ጅባ ኣይናሃለት። እዚኣ ኣብዚኣ ትኣቱ። ውሻል ማለት እያ። ስለ ተርር ግን ኣየእተኹላን ማለት እዩ። ውሻለይን ዕርፈይን ኣዳጉረይ ማሕረሻይ፣ እዚ ኸኣ ብዓቢኻ ነዊት ትበሃል። እዚኣ መምረን ከርፈስ ተባሂላ ከም ናይ ዓንተወ ደልኩኻ፣ ኣብዚ ኸኣ ምራን ቅድሚት ትበሃል ከኣ፣ መምረን ቅድሚት ከኣ ኣለኒ ማለት እዩ። መምረን ቅድሚት። ኣበይ እያ እታ ምራን ቁራብ ዓዲ ብለዋ? ኣብ ኣርዑት ድያ? ምራን ቁራብ ዓዲ ትበሃል ኣብ ክሳይ እያ ዘላ። ሓንሳብ፣ ሓንሳብ ኮ፣ ኣድሃን። ትም በል፣ ከትሕዘካ እያ። እንካ፣ ኣርዑት እንካ። ኣርዑት እያ እዚኣ ኸኣ። እዚኣ ሕጂ ኣርዑት እያ፣ እዚ ቆራቆሮ እዩ፣ እዚ ኣርዑት እያ፣ እዚኣ ከሳኒ ኣርዑት ትበሃል። እዚኣ ኸኣ ምራን ቁራብ ዓዲ ተባሂላ ትጽዋዕ። ምናልባት ሎሚ ገመድ እዩ ዘሎ እምበር ቀደም፣ ቀደም መምራን ምራን እዩ ነይሩ። ካብ ቆርበት ናይ ብዕራይ ዝተሰርሐ መጽዓንን መምረንን ምራን ቁራብዓትን ነይሩ። ኣብዚ ሕጂ እዋን ግን ገመድ ተፈጢሩ ማለት እዩ። ኩላ ባዕልኻ ኢኻ ትመልኣ? ኩላ ባዕልኻ ትኣስራ፣ ባዕልኻ ኩላ ባዕለይ ዝፈትሓ። ይኣስራ ይፈትሓ፣ ዋላ ሓንቲ ተጸግመኒ። እሳ እንታይ እያ? እዚኣ ከኣኒ ናይ መምረን ኣርዑትን ነዊትን መራኸቢት ኮይና፣ እዚኣ ኣብ ማእከሎም ኮይና ናይተን ክልተ ዑር ናብ ሓዲኦም ንኸይትዘብል፣ ናብ ሓዲኦም ንኸይትኸብድ፣ ንኸይትፈኩስን፣ እዚኣ ምስ ነዊት መምረን ቅድሚት ጌርካ ከኣ ኣብዚኣ ትሓንቃ ማለት እዩ። ነዊት መምረን ቅድሚት ትበሃል። እቲ ድጉሪ ገለ ኩሉ ነጊርካና ኢኻ እዚ። እወ፣ ኣዳጉር፣ እወ። ማሕረሻ። ክልተ ተኾይኑ ኣዳጉር ንብሎ፣ ሓደ ተኾይኑ ኣዳጉር። ድጉሪ ንብሎ ማለት እዩ። ድጉሪ፣ ሓንቲ ተኾይና ድጉሪ ኢኻ ትብላ፣ ክልተ ተኾይኑ ከኣ ኣዳጉር ትብል። ኣዳጉር ንብለን። እወ። ኦራይ፣ ሕዘለይ። እሺ፣ ሒዘ ኣለኹ። እወ፣ ደሓን። እዚኣ ሕጂ መምረን ቅድሚት ተባሂላ፣ ነብዑር ከምዚኣ ገይረ፣ ከምዚኣ ገይረ ይመርና ማለት እዩ። ሕጂ እዚኣ ጀለው ኣቢለያ ዘለኹ፣ ነታ ነዊት ምእንቲ ንየማን ጸጋም ንክትጠዋወ ማለት እዩ። ከምዚኣ ገይረ እዚኣ ይመርና፣ ኣማሲኣ ሽዑ ከምዚኣ ገይረ ሓኒቐ ከኣኒ፣ ከምዚኣ ገይረ ሓኒቐ፣ ኣይዋ፣ ሕጂ እዚኣ ከምዚኣ ገይረ ከኣ ኣብዚኣ የውዕላ ማለት እዩ። ኣብ ዕርጌ እዚኣ ስሕባ ኣብ ክልቲኦም ኣብ መንጎኦም ኣላ ማለት እዩ። ሽዑ ዕርካ ትጽምድ። ሕጂ ናውቲ ማሕረሰይ ብንዮ ኮይነ፣ ነታ ነዊት ኣብቲ ግራት ከይደ እንድሕር ተሪራ ቸይቸይ እያ ትብል ከምዚ ከም ትብለኒ። እንድሕር ሰፊራ ክሸተተት ትብል እቶም ኣዕሩይ ንጎዩ። ሽዑ፣ ጠጠው ኣቢለ ፈቲሐ ናውተይ ከኣ የትርራ ወይ ከኣ የስፍላ ማለት እዩ። ካብኡ ሽዑ ሕጂ፣ ሓደ ብዕራይ እንተ ደኣ ደኺምካ፣ የማናይ ኢኻ ትገብሮ፣ እቲ ድኽም ዝበለ ብዕራይ ብየማን ትኸውን፣ እቲ ብርትዕ ዝበለ ብዕራይ ከኣ ብጸጋም እዩ ትኸውን። ሕጂ ነቲ የማናይ ብዕራይ እንተ ደኣ ኣብቲ ኣጋ ፋዱስ ኮይኑ 11 ከባቢ ተኾይኑ ተደኺምካ፣ ነዛ ነዊት እዚኣ ናብዚኣ ትፈትሓ ማለት እዩ። ፈቲሕኻ ነዚኣ ኣብዚኣ ተቕርባ ማለት እዩ። እቲ ድኹም በየን ይኸውን ደሓር? የማን፣ ብዕራይ፣ እቲ ድኹም ብየማን ትኸውን። እዚኣ ሕጂ ገምጢልና ኢና ዘለና፣ እዚኣ በዚኣ ሕጋ። እዚኣ ሽዑ እቲ የማናይ ብዕራይ ከምዚ ኢለ ምስ ተጠወኹ የማን ይኸውን ኣሎ ማለት እዩ። ትረሕቐሉ። እታ ነዋሕ ናብኡ ትኸውን። እታ ነዋሕ ናብቲ ድኹም ብዕራይ ትኸውን። ድኹም ትኸውን። እታ ሓጻር ከኣኒ ናብቲ ሓያል ብዕራይ ኮይና ሽዑ ተሰናንዮም ከኣ ከዱ። እንታይ ትበሃል? መዝበል ተባሂላ ትጽዋዕ። መዝበል እያ ትበሃል። ኣዝቢለሉ ኣለኹ ማለት፣ ነቲ ብርቱዕ ብዕራይ ኣዝቢለሉ ኣለኹ ማለት። ነቲ ፈኩስ፣ ነቲ ድኹም ከኣኒ ኣፍኪሰሉ ኣለኹ ማለት። ወልደይ፣ ንሰብሲ ብዕራይ ጸጋም ትብሎ ኢኻ። እንታይ ስለ ዝኾነ እስኪ? ብዕራይ ጸጋም ዝበሃል ሓያል ስለ ዝኾነ። ሓያል። ሓያል ስለ ዝኾነ። ብርቱዕ ብዕራይ ጸጋም ይበሃል። ብርቱዕ ተኾይኑ ኸኣ ብዕራይ ቃንጫ ይበሃል። ቃንጫ ዝበለ ብዕራይ፣ ዝኾነ ቃድራ ይኹን፣ ብርቱዕ ማሕረስ ይኹን ኣይሕዞን እዩ። ክንደይ ሰኪዐት ትሰርሕ? ሰኪዐት ሕጂ፣ ክንደይ ትውዳእ? ኣብ ሰሙን ሓንቲ ሰኪዐት ትሰርሕ። ኣጽፊፈ ስርሖ፣ ቀስ ኢለ ኣይህወኽን እየ። ዓማዊለይ ምእንቲ ክሕጎሱለይ ቀስ ኢለ ዝሰርሖ፣ ኣይህወኽን እየ። ሕራይ ወልደማርያም፣ ሕጂ ኸኣ በዛ የማነይትኻ ሒዝካያ ዘለኻ እንታይ ምዃና፣ ብጸጋምካ ሒዝካያ ዘለኻ እንታይ ምዃና ኸኣ ክትነግረና ኢኻ። ምናልባት እዛ ናይ ጸጋምካ ሓጺን ኣእቲኹምላ ኣለኹም። ቀደም ብዕንጨይቲ እየ ዝፈልጣ ነይረ ኣነ። ክትነግረና ኢኻ ኩላ። ሕጂ እዚኣ ማጨሎ ትበሃል። ብየማነይ እየ ትጅምር። ማጨሎ ተባሂላ ትጽዋዕ እዚኣ። እዛ ማጨሎ እዚኣ ሕጂ እቲ ቀደም ብዕንጨይትን እያ ትስራሕ ነይራ። ሎሚ ግን እዚኣ ናሃልካ ናይ ቀረንቅራ ንእሽተይ ገይረ ክትረቀለይ ምእንቲ እዚኣ ኣእትየላ ማለት እዩ። እዚ ኸኣ ጓማ ናይ ካላማደርያ ገለ ምእንቲ ክረጉ ኢልካ ሕጂ ኸኣ ጓማ ናይ ካላማደርያ ገለ ኣላ። እኽሊ ከተዝርኡ ከለኻ ንፋስ እንድሕር በርቲዑ ነቲ ገፈጥፈጥ ብምሉእ ሒዝዎ ምስ ከደ ተረፈ ኸኣ እዚኣ ጫልያ ጫልያ ኸኣ ተጽርዮ ማለት እዩ። እንታይ ንብላ? ማጨሎ። ማጨሎ ብምንታይ እያ ትስራሕ? ጓጉያት። ማእዶ ማለት እዩ። ብማእዶ እያ ትስራሕ። ማእዶ እዩ። ጓጉያት ተባሂሉ ይጽዋዕ። ማእዶ ኸኣ፣ እዚ ኸኣ ማእዶ ይበሃል ማለት እዩ። እዛ ኣብ ጸጋምካ ደላኸ? እዛ ኣብ ጸጋመይ ደላ ከኣኒ፣ እቲ ቀደም መስአ ዕንጨይቲ ነይሩ። ኣብዚ ሎሚ እዋን ግን ሓጺን፣ ኣባና ኸኣ ሓጺን ኣርኪቡ ማለት እዩ። ሓጺን መስአ። እዚ ደኣ ፋርኬታ ዓቢ ናይ ፓስታ መሲሉ። እዋእ፣ እንታይ ደኣ ሓይሊ ኣድልዮ? ሓይሊ የድልዮ፣ ጉልበት ኣድልዮ። ፋርኬታ እዩ ማለት። መስአ ፋርኬታ እባ። መስአ ፋርኬታ እዩ። መስአ ፋርኬታ ንብሎ። መስአ ፋርኬታ እዋ። እቲ ናይ ቀደም ግን መስአ ጥራይ እዩ። እዚአን ሰለስተ ንሪአን ዘለና ወይ ኣርባዕተ እውን ገብርወን ገሊኦም ብዕንጨይቲ እየን ነይረን። ሕጂ እቶም ናይ ቀደም ብመዓርን ጠስምን ስለ ዝነበሩ፣ ስጋዕ ሽዱሽተ ቀርኒ ይገብሩ እዮም። ሕጂ ኣብዚ ሎሚ እዋን ግን ሰለስተ ቀርኒ ጌርካ፣ መሊሽካ ኸኣ ዋላ እንድሕር እቲ እኽሊ በርቲዕካ ኸኣ ዋላ ባዴላ ተእትወሉ ኢኻ ሎሚ። ባዴላ ጌርካ ኣዝሩ ኣዝሩ ተብሎ፣ እዚ መስአ ኸኣ ሽዑ እቲ ፈኩሽ ፈኩሽካ በዚ መስአ ጌርካ ትሰዶ ማለት እዩ። ስለዚ ማጨሎን ፋርኬታን መስአን ወይ ከዓ መስአ ማለት እየ፣ ኣብ ዓውዲ ኢና ንጥቀመለን። ኣብ ዓውዲ እየን እዚአን። ስርሐን ኣብ ዓውዲ። ስርሐን ኣብ ዓውዲ እዚአን። ነናቱ ስራሕ ኣለወን ዶ? በዚ ነዊት ኣርዑት ገለ ኣብ ማሕረስ ማለት እዩ። እዚአን ከኣኒ መስአ፣ ማጨሎ፣ ኣፈዑር፣ መጽዓን፣ ሰኪዐት፣ እዚአን ከኣ ናይ ቀውዒ ማለት እዩ። ጠይቂ፣ ኣድጊ፣ እዚኦም ከኣ ናይ ቀውዒ ማለት እዩ። ኩሎም ዘኪርካዮም? ክዝከሩ ግብኦም እዩ። ተተቐየሙለይከ? ኧረ፣ ኧረ። ወልደማርያም እዚ ወድኻ እዩ ማለት እዩ? ወደይ እዩ። እዚ እቲ ሓረስታይ? እዚ እቲ ሓረስታይ፣ እዚ ዝሕግዘኒ እዚ እንድዩ። መብራህቲ ናይ ዓይነይ ኢለ ኣውፂኦሉ። ሽሙ መን ኢልካ? መብራህቱ እዩ ሽሙ። መብራህቱ። መብራህቱ ኮይኑካ ኣሎ። መብራህቲ ኮይኑ። ኤሌክትሪክ ናይ ዓድና፣ ናይ ዓዲ ሙሳ ዝጎዳ እቲ ሽም ኤሌክትሪክ ክኣቱ ከሎ፣ ባሎ ተተኺሉ፣ ዓድና መብራህቲ ኣትይዋ፣ ንዓይ ከዓ መብራህቲ ክኾነለይ ኢለ መብራህቲ ኣውፂኦሉ። ሽዑ ተወሊዱ? ሽዑ ተወሊዱ። በኹሪ ድዩ? እወ፣ በኹሪ እዩ። ሕራይ፣ መብራህቶም፣ ነቦኻ ሓጋዚ ኢኻ? እወ። ትሓርስ ዲኻ? እወ፣ ሓርስ እየ። ብሓንሳብ ትወፍሩ? እወ፣ ብሓንሳብ ኢና ንወፍር። ትመሃር ዶ? እወ፣ እመሃር እየ። ክንደይ ክፍሊ ትመሃር? ሻምናይ እመሃር ኣለኹ ሕጂ። ሕጂ ሻምናይ? እወ። ማሕረስ እሞ ኣይሃስየካን ብንእሽተኻ? ኣይ፣ ደሓን እዩ፣ ጽቡቕ እዩ። ኣቦኻ ማዕረ ክንደይ ጻዕራም እዩ? ኣዝዩ ጻዕራም ኣቦይ ደኣ። ንስኻ ኸኣ ትሕግዞ ማለት እዩ፣ ጻዕሩ እንዳረኣኻ። እወ። እስከ ኣብ ግራት እንታይ ይብለካ? እወ፣ ጽቡቕ ጌርካ ሕረሶ፣ ኣብቲ ማሕረሱ ናብ ማይ፣ እቲ ማይ ናበይ ከም ዝኸይድ ፈሊጡ ገለ ይነግረኒ ገለ። ኩሉ ሕብረካ ማለት ድዩ? እወ፣ ሕብረኒ። ንስኻ ኸ ከመይ ትዕትዕቶ እቲ ዕርፊ? እወ፣ ጽቡቕ እየ ድሕዞ፣ ሓዛ፣ ጽቡቕ። ይብርትዓካ ዶ? ኣይ፣ ይብርትዓኒ፣ ጽቡቕ እዩ፣ ወላ ሓንቲ። ኣድክመካ ድዩ? ኣይዳኸምኒ፣ ጽቡቕ እዩ። ደሓን እዩ? ክንደይ ሰዓታት ትሓርስ? ወላ 4 ሰዓት ገለ መለ። ኣብዝሓልካ ዶ? ኣብዝሓልካ ከይከውን ኣቦኻ ረኺበ ኢሉ። ኖ፣ ኖ፣ ደሓን እዩ። ወላ ሓንቲ። ትምህርትኻ ኸ? ትምህርትኻ ኸ ከመይ ትከታተል ማለት እዩ? ማለት ማሕረስ ተውዒልካ ክትደክም እውን ትኽእል እንዲኻ? ኦ፣ ደሓን እዩ፣ ወላ ሓንቲ ጽቡቕ ኢና ንከታተል ትምህርትና። ካልኦት ከ ድሕግዙኹም ኣለዉ ዶ? ደቂ ሓወቦ ከም ዝበሎ እውን ኣዕሩኽቱ ነቦኻ? ኦ፣ ሓወቦይ ኣሎ፣ ዓርኩ ኸኣ ኣሎ ሓደ፣ ቅዱስ። ኣቦኻ ሕጂ ዓይነ ስውር እዩ። ኦ። ግን ካብ ዝኾነ ስራሕ ቦኺሩ ዶ ፈልጥ? ኣይ፣ ፈልጥኒ ወላ ሓንቲ፣ ኣብ ዝኾነ ስራሕ ድሳተፍ። ንስኻ ሕጂ ኣቦኻ ከም ጥዑይ ኮይኑ ዝረኣየካ ዋላ ከም ዓይነ ስውር? ኣነ ጥዑይ እየ ድሓስቦ ወላ ሓንቲ። ከም ጥዑይ ኢኻ ትሓስቦ? እወ። ከምኡ ምግባሩ ከመይ ርኢኻዮ? ኣዝዩ ጽቡቕ ማራ። የሐጉሰካ? እወ። ምንኣስካ ኣለዉ ድዮም ኣሕዋትካ? እወ፣ ሓንቲ ጓል ኣላ ምንኣሰይ። ምንኣስካ ሓንቲ ጓል ኣላትኩም? እወ። ክልቴኹም ኢኹም? እወ። ከመይ ትሳነዩ? ጽቡቕ ወላ ሓንቲ። እሳ ኸ ነዲኣ ድያ ትሕግዝ? እወ፣ እሳ ኸ ነዲኣ። ንእሽተይ ድያ? እወ፣ ንእሽተይ እያ። ክንደይ እያ ገይራ? 10 ዓመት እዩ። 10 ዓመት ንእሽተይ ሃሳሲ። እወ። ንስኻ ግን ምርኩስ ኮይንካ ኣለኻ ነቦኻ ማለት እዩ። እወ። እቲ ስራሕ ኣብ ዝኾነ ክልእኸካ ከሎ ትደክም ዶ ደሓን ኢኻ? ወላ ሓንቲ ይደክምኒ እየ፣ እንታይ እሞ። እንታይ ይብሉኻ ደቂ ገዛውትኻ? ማለት ሲ ኣዕሩኽ ኣለዉ፣ ንኣሽቱ ኣለዉ፣ ከማኻ መማህርቲ ኣለዉ፣ እንታይ ይብሉኻ? ወላ ሓንቲ ብዝኾነ ስራሕ እሶም ከዓ ሕጉዝና ገለ። ነቦኻ እዚ ከባቢ ከመይ ይሪኦ? ከም ዓይነ ስውር ዶ ሪኦ ዋላ ከም ህርኩት ሰራሕተኛ? ከም ህርኩት ሰራሕተኛ እምበር ኣብ ዝኾነ ገዛውትና ኣብ ዝኾነ ዳዕሮ ክኸይድ ከሎ ገለ መለ ወላ ሓንቲ ባዕሉ እዩ ዝኸይድ። ካብ ኢድ ሰብ ኣይትጽበዩን ኢኹም፣ ባዕልኹም ኢኹም ትሰርሑ ማለት እዩ። እወ። ኣቦኻ እሞ የሕብነካ ዶ? ይሕብነኒ። ከም ዝበለ ውላድ ምርካብካ ከመይ ይስምዓካ ንስኻ ኸ? ኣነ ከም ዝበለ ውላድ፣ ምኽንያቱ መብራህቲ እታ ጓል ዓይኖም እያ ሽማ። ነዚ መብራህቲ ናይ ዓይኒ ኢለ፣ ንሳ ኸዓ ዓይኒ ኢለ። ንኽልቲኦም ምስ ዓይንኻ ኣተሓሒዝካ ኢኻ ኣስማት ኣውፂእካ ኣለኻ። ኣተሓሒዘ ኣውፂአ ኣለኹ። ሕጂ ነዚ እዙዝ ኢለ ሳጉኡ፣ እወ። እቲኣ ኸዓ ማዕኸን ኢለ እያ። ማዕከን። እወ። ስለምንታይ? ማዕኸን ማለት እኽልኻ ትመልኣሉ፣ ካብ ቆፎኻ ፈርሺሕኻ፣ እኽልኻ ጥሒንካ ትበልዓሉ ስለ ዝኾነ፣ ንሳ ሕጂ ማዕከነይ ኢለ ጽዋዓ፣ እዚ ኸዓ እዙዝ። ናብ ተኣዝዝ ኮ ዝሰርሕ እዙዝ ዝበሃል ከኣ እዚ። ገዛኹም ከመይ እዩ ዝመስል? ምናልባት ኣይረኣናዮን። ሓደ መዓልቲ እኳ ኮፍ ኢልና ንበይንኹም ቃለ መሕትት ክንገብር ኢና። ገዛና ህድሞ ኣሎ፣ ናይ ኣቦይ ዝወረስካዮ? ዝወረስክዎ ኣብኡ እየ ዝቕመጥ። መረባዓት ከኣ ኣርባዕተ ብሰለስተን ፈረቓን 12 ዚንጎ ዝተኸደነት መረባዓት ኣላትኒ። መነባብሮኻ ከመይ እዩ ሕጂ? መነባብሮ ከም ዓቕመይ እየ ዝኸይድ። ተመስገን ዶ ትብሎ ንፈጣሪ? ዋእ! ካብቶም ኣብ ዓራት ደቂሶም ዘለዉ ኣነ ኣርባዕተ መሓውረይን 10 ጻብዕተይን ናይ እግሪ ናይ ኢድን ስለ ዝሰርሕ፣ ኣነ ንኣምላኽ ተመስገን እየ ዝብሎ። ከም ንዓይ ዝሃበን ጸጋስ ንኻልእ ፍጠረሉ። ስለዚ በዚ ኣጋጣሚ ስንኩሉ ኣለዉ፣ ናይ ዓይነ ስውራን ክህልዉ ይኽእሉ፣ ካልእ እውን ናይ መሓውር ናይ ዝተፈላለየ ሰንኪሎም ዓዲ ውዕል እውን ዝኾኑ ኣለዉ እንዶ ገለ ገለ፣ ኤርትራዊ ሓቦኛ እንድዩ፣ ግን ገለ ገለ ኸዓ ይሰኣኒ ኮፍ ዝብል ሓገዝ ዝደሊ እሞ ነዚኦም እንታይ ትመኽሮም? ንሳቶም ሕጂ ከከም ዘለዎ በብዓቕሞም የእዳዎም እንድሕር ሓደ ኢዶም ተቖሪጹ፣ በቲ ሓደ ኢዶም ገይሮም በቲ ክልተ እግሮም ገይሮም ክሰርሑ ግብኦም ማለት እዩ። ሓደ እግሮም እንተተቖሪጹ ኸዓ በቲ ክልተ መሓውሮም ገይሮም፣ በቲ ሓደ እግሮምኒ በቲ ክልተ ኢዳዎም ገይሮም ካብ ዝኾነ ተጸጋዕነት ንኽገላገሉ ፈንጠርጠር ኢሎም ክሰርሑ በዚ ኣነ ይለወዎም ማለት እዩ። ንስኻ ሕጂ ሰሪሕኻ ኢኻ ትኣቱ፣ ኢድ ሰብ ኣይረኣኻን ማለት እዩ። ኣይተጸበኻን፣ ኣብ ገለ ተደይ በርቲዕካ ሓገዝ እውን ባዕልኻ ኢኻ ትወፍር፣ ማሕረስቲ ብርቱዕ ስራሕ እዩ። እዚ ጌርካ እንታይ ውሽጣዊ ዕጋበት ትፈጥረልካ ኣብ መወዳእታ? ኣነ ኩሉ ግዜ ሓጋይን ክረምትን ዕጉብ እየ። ምኽንያቱ ብዚኣ ሰኪዐ ትሰርሕ፣ ኣብታ ክረምቲ ኸዓ ክትኮን ከላ ከዓኒ ኣብ ማሕረስ ኣለኹ፣ ዕጉብ እየ። ምኽንያቱ ብሩኻት ደቂ ዓዲ ምሳ ደቂ ማይ ዓይኒ ከዓኒ ኣለዉ፣ ጎኒ ጎኒ ዝኸዱ፣ ዝተሓጋገዙኒ፣ ሞራል ዝህቡኒ፣ ኣጆኻ ዝብሉ ኣለዉ። ዋእ፣ እዚ ዓድኹም ኣብ ገለ ገለ ሲ ደሓን ልሙጽ እዩ፣ ኣብ ገለ ኸዓ ጎዳጉዲ ይሰኣኒ እምቦ፣ ፈሊጥካዮ ዲኻ? ቀደም ስለ ትፈልጦ ነበርካ ድዩ? ብጥዑይ ከለኹ ስለ ዝፈልጦ፣ ሕጂ ምስ ናይ ዓይኒ ጸገም ምስ ተጋጠመኒ ኣየሸግረንን እዩ። እታ ገዛ ናብ ቤኩ ሰብ እያ ኣላ፣ እታ መገዲ ብየን ኣላ፣ ኣይተጸግመንን እያ። ሕክምና ገለ ዓይኒ ፈተንካን? ኣብዚ ዘመናዊ እዋን ሲ ደሓን እዩ፣ ብፍላይ ኣብ ዓድና እዚ ኣብ ኤርትራ ሲ ሕክምና ዓይኒ ቀልጢፉ እዩ ዝሰልጥ እሞ፣ ገለ ይሰለጠካን ኣይፈተንካን? ሕጂ እቲ ሕክምና ዓይኒ ፈቲነ፣ ኣርባዕተ ሓሙሽተ ግዜ ይኸውን ፈቲነ እንድየ። ሓንቲ እቶም ጸዓዱ ደኣ እዮም ዘይረኣዩኒ እምበር፣ ሓበሻ ጸዓዱ፣ እዞም ሓበሻ ዘሎ ደጓትር ኩሎም በጺሐዮም እየ። ኣይትኾንያ ኢሎም እዮም። ኣይከውንን እዩ፣ ድኽመት ናይ ፋኑስ ዓይንኻ ቁሩብ ደኺሙ ኣሎ ኢሎምኒ። ኣነ ኸዓ በዚኣ ኣይተተናኸልኩን። ዋላ ንኽሰርሕ ሕጂ ናይ ስራሕ መንደቕ ዘይኮንኩ፣ ዋላ ስራሕ መንደቕ ሕጂ ክሰርሕ ይኽእል እየ ዓቕመይ፣ ነቲ ገዛይ ዝኸውን። ፈርያለ እውን ኣየጸግመንን እዩ። ሓደ ድልዱል ሚኒባል እንድሕር ተዋሂብኒ፣ ፈርያለ ክሰርሕ ይኽእል። ስለዚ ብኩላ ኢድካ ትኣቱ? እወ፣ ደሓን እየ፣ ኩሉ እየ ዝኣቱ። ብቐደምካ ህርኩት ኢኻ ነርካ መስለኒ። እወ፣ ደሓን እየ፣ ዓቕመይ። ነብሰይ ከዓ ከይንእዳ ኸዓ ደሓር። እዚ ውላድካ ከም ዝበልካዮ መብራህቱ ምእዙዝ እዩ ዝመስል ኣዘራርብኡ። እወ፣ ከምዚ ዓይነት ውላድ ምርካብካ ንባዕሉ ሲ ሓደ ዓቢ ዕድል እዩ። እወ፣ ዓቢ ዕድል ጥራይ ዘይኮነስ ዓቢ ጸጋ እዩ ክብሎ ትኽእል። ጸጋ። እስከ መብራህቱ፣ ምስ ዓበኻ እንታይ ኢኻ ክትከውን ትደሊ? እንታይ እሞ ነቦይ ክሕግዝ። እወ፣ ነቦኻ ምሕጋዝ ኣሎ። እሱ ዓቢ ነገር እዩ። እግሪ መገድኻ ኸዓ ንነብስኻ ኸዓ ከተዕቢ ከኣ ኣለካ እሞ፣ እንታይ ትሓስብ? እታ ሕጂ ትገብራ ንገሮ፣ ብኮ ብሽግለታ። ከሉ ሳይክል ንዕሪ ና ኣብዚ መካኒክ ገለ መለኻ። መካኒክ እውን ናይ ሞያ እውን ትፍትን ኢኻ? እወ፣ መሃሪ መካኒካ። ትምህርቲ ኸ? ማሪ ትምህርቲ ወላ። ትምህርቲ ኸ ደሓን ዲኻ? ጽቡቕ፣ እወ፣ ማሪ ጽቡቕ። ደሓን ዲኻ? ክንደይ ትወጽእ? ኣብቲ ተጽንዕ ዶ? ቶፕ 10 ገለ መለ፣ እወ። እ? እወ። ቶፕ 10 ኣለኻ? እወ። ኦ፣ እሞ ንፉዕ ኢኻ፣ ንስኻ ብኹሉ ንፉዕ ኢኻ ማለት እዩ። እ? ኣንበሳ፣ ምኽንያቱ ወዲ 15 ዓመት ኢልካና፣ ሓቀይ 15 ዓመትን መንፈቕን ገይሩ ኣሎ ሕጂ። ሕጂ 15 ዓመትን መንፈቕን። መዓስ እዩ ጀሚሩ ማሕረስ? ሕጂ ማሕረስ፣ ወዲ 13 ከሎ ጀሚሩ። ወዲ 13። እወ። ወዲ 13 ሲ ብፍላይ በቲ ክስታይ ክትሪኦ ከለኻ ሕንቃቐ ዘድልዮ እዩ። ግን፣ ናይ ታሪኽ ኣጋጣሚ ወይ ከዓ ናይ ስድራ ቤት ጾር ስለ ዝኾነ ግን ኣብ ስራሕ ተዋፊሩ ማለት እዩ። እወ። ንዓይ ንኽሕግዝ ኢሉ፣ እወ። እምበኣር ኣይዓቕሙን እዩ። እወ፣ ኣይዓቕሙን እዩ። ኣይዓቕሙን እዩ። ግን፣ ነቦይ ክሕግዞ ኣለኒ ኢሉ በቲ ዘለዎ ዓቕሚ ተበጊሱ እስካዕ ሕጂ ኸዓ ስራሕ ኣሎ። ሕጂ ኸዓ እንዳተረረሰ ዝኸደ፣ ዋላ ማሕረስ ይኹን፣ ዋላ ኣብ ዓውዲ መስእ ይኹን ኣየጸግሙን እዩ። እቲ ቆልዓ ኸዓ ምእዙዝ እዩ። መሰቦኻ ምስራሕኻ ኩሉ ግዜ ዶ ትሕጎስ ዋላ ጨነቐካ እዩ? ኩሉ ግዜ እምበር ሕጎስ። መሰቦኻ ክትከይድ ከለኻ? እወ። እሞ ኣቦኻ ዳርጋ ዓርክኻ ድዩ? ዓርከይ እወ። ድላይካ ተዕሎ? ድለይ እወ፣ ድለይ ደለኻ? ነገረን፣ ድለይ እወ። ብሽክለታኻ ብኮ ተዐሪኻ ኢሎምኒ ከምዚ ትልሕም ገለ ቺክሊስት ዓይነት። እወ። ባዕልኻ ትፈታትን? ባዕለይ እምበር፣ እወ። ካልእ መካኒክ ኣበይ ትመሃር? ኣብዚ ኣሎ ማይጨው። ዓዲ? ኖ፣ ኖ፣ ማይጨው ኣሎ ድማር ኣስመራ። ኣስመራ ትኸይድ? እወ። መዓስ ትኸይድ ማለት እዩ? ንግሆ፣ ናይ ንግሆ። ናይ ንግሆ። ብኡ ጌርካ ትምህርቲ ትመሃር ማለት እዩ? እወ፣ መፅአ ናብዚ ገዛ ትምህርቲ ከይሾ። ማይጨው ክትበፅሕኻ ትምለስ? እወ፣ ምለስ። ብምንታይ ዲኻ ትኸይድ? ብሳይክል። ሳይክል። ዋ፣ ካብዚ ነስመራ ንማይጨው ክንደይ ድዩ? ዳርጋ 15 ኪሎ ሜትር ይኸውን ይመስለኒ። እወ፣ ሰዓት፣ መንገዲ ሰዓት ገለ። መንገዲ ሰዓት ትኸይድ፣ መንገዲ ሰዓት ከዓ ትምለስ? እወ። ብብሽክለታ? እወ። ሰዓት ክንደይ ትብገስ? ሰዓት 7 ገለ ትብገስ። 7 ትኸይድ፣ 8 ትኣቱ? እወ። ሽዑ ኣብዛ ዓዲ ድዩ ቤት ትምህርትኻ? እወ፣ ጻዕዳ እምባ ኣብዚ ቀረባ። ኣብ ጻዕዳ እምባ? እወ። ጥራዝካ ሒዝካ ዲኻ ትወፍር? ኖ፣ ኖ፣ ካብዚ ምለስ እምበር ናብዚ። ትምለስ? ሰዓት ክንደይ ደኣ ናብዚ ትመጽእ? 11 ገለ። 11? እወ። ሽዑ ኣብ ሰዓት 1 ገለ ፋዱስን ፈረቓን ከኣ ቤት ትምህርቲ ትኣቱ። እወ፣ ቤት ትምህርቲ ትኣቱ። እሞ ኣይትሃልኽን? ድሓርካ መጽናዕቲ ኣሎ፣ ገለ ኣሎ፣ ኣይከብደካን? ኣይከብድኒ፣ ደሓን እዩ፣ ወላ ሓንቲ። ናተይ ኢልካ ተሒዝካያስ ደሓን እዩ? እወ፣ ናተይ ኢልካ ተሒዝካ። ሕጂ ቶፕ 10 ካብቶም 10 ኢኻ ትወጽእ ዘለኻ ማለት እዩ። እወ። ሻምናይ ክፍሊ በጺሕካ ኣለኻ። እወ። ድሓር እውን ታሽዓይ ክትብል ኢኻ። ጸገም ስድራኻ ኸኣ ረኣየካ ኣለዎ። ዳርጋ ጾርሲ መሰቦኻ ደሎ ጾርሲ፣ ንስኻ እውን ቁሩብ ትሕግዞ ኣለኻ፣ ትሽከም ኣለኻ እሞ፣ እወ። ብንእሽተኻ፣ ገሊኦም ንኣሽቱ ኸኣ ኣብ ጸወታን ኣብ ካልእን ዘሕልፍዎ ኸኣ ክህልዉ ይኽእሉ እዮም። እወ። ምናልባት እቶም ናይ ስድራ ቤቶም ኩሉ ከማልእሎም ስለ ዝኽእሉ። እወ። ከምኡ ምዃንካ ቁሩብ ጸቕጢ ፈጥረልካ ዶ ደሓን ኢኻ? ኣይ፣ ወላ ሓንቲ ጸቕጢ ይፈጥረለኒ። ወላ ሓንቲ። ክትቡደያ ኢኻ ኩሉ? እወ። ሕራይ፣ ንፉዕ ዝወደይ። ዕድመ ሃብካ። ያ፣ እምቦ ኣቦን ወድን ወልደማርያም፣ ከምኡ እውን መብራህቲ ወልደማርያም፣ ስለቲ ዕድሜና ኣኽቢርኩም ኣብዚ መጺኹም። ኣቤት። ኣሃ፣ ትምልእ? ጽናሕ በል፣ ሕራይ። ምናልባት ወልደማርያም፣ ትብሎ ተሎ መወዳእታ? እወ፣ ኣነ ሕጂ ክብሎ ዝኽእል፣ ኣብ 2001 ብደረጃ መንግስቲ ናይ ደርሁ መፍረ ተማሂረ ነይረ። ናቱ እውን ምስክርነት ወረቐት ኣለኒ። እቲ ናይ ምፍራይ ደርሁ መንግስቲ ዛጋሩ ዝበሃላ ደርሁ ነይረን፣ 25 ደርሁ ጨቓዊት ሂብና፣ የዕቢናየን፣ ብሙሉአን ዓብየን፣ 15 ኣንስቶት፣ 10 ከዓ ተባዕትዮ ኮይኖም፣ እቶም 10 ተባዕትዮ ሸይጠ ከዓ እቲ ናይ ሙሉእ ሓጋይ ንሓሙሽተ ወርሒ መመላእታ ዝቐለብኮን ተን ደርሁ ብኦም ከዓ ዋጋይ ኣምሊሰ። ሕጂ፣ ኣብ ማእኸል ዓዲ ስለ ዝኾነ እቲ ናተይ ገዛ ነተን ደርሁ ምስማዕ ስኢንወን ማለት እዩ። ሕጂ ነተን ደርሁ ገዲፈ ኣብዚ ከም ትሪኦ ኣለኻ ሰኪዐት ገለ ተዋፊረ። ሕጂ እቲ ናተይ ገዛ ኣብ ማእኸል ስለ ዝኾነ ብሕጂ፣ ብደረጃ ዓዲ ወይ ከዓ ብደረጃ መንግስቲ ብናባርቲ ዓዲ ኹን ዋላ ኣካየድቲ ስራሕ ኹን ንእሽተይ ቦታ ውስን ዝበለ ተተዋሂብኒ ኣነ ደርሁተይ ኣፍርየ ኣብ ርእሲ ሰኪዐት ከዓ ክሰርሕ እኽእል እየ ማለት እዩ። ነብሰይሲ ካብ ስራሕ ጠጠው ከብል ኣይደልን እየ። እወ፣ ህርኩት ኢኻ ትመስል። እወ፣ ዓቕሚ ይበልዓኒ። ወልፊ ኣለካ ናይ ስራሕ? ናይ ስራሕ ወልፊ ኣለኒ። ጽቡቕ፣ ጽቡቕ። እወ፣ ወልፊ ናይ ስራሕ፣ እንቋዕ ወልፊ ናይ ካልእ ኣይኮነ እምበር፣ ወልፊ ናይ ስራሕ ደኣ ቤላ እንድዩ። ሓቀይ ድየ? እወ፣ እወ። ትኽክል። በሉ፣ የቐንየልና ኣቦን ወድን፣ ወልደማርያም፣ ከምኡ እውን ወድኻ መብራህቲ ወልደማርያም፣ ስለቲ ኣብዚ ዕድሜና ኣኽቢርኩም ዘለኩም ተመክሮ ከተካፍሉና ምምጻእኹም ብስመይ ብስም ተኸታተልትኻ ኣዝየ የመስግነኩም። ጽቡቕ ዕድል ድማ እምነየልኩም። ምናልባት፣ ህያብ እውን ኣለካ ኢሎምና። ማለት ኣብ ስነ ጥበብ ኣውሎ እውን ሓደ ካብቲ ኣካል ናይ ስነ ጥበብ እንድዩ። ግጥሚ ኣሎ፣ ኣውሎ እውን ትብል ኢኻ። ዝተፈላለየ ኣሎ፣ ነናቱ ህያብ ኣለዎ ሰብ ማለት እዩ። ማሰ ዝብል ኣሎ፣ ብዙሕ ዓይነት እዩ። እስኻ ኸዓ ኣብዚ ማሰን ኣውሎን ከዓ ባህላይ ኢኻ ኢሎምና እሞ ቁሩብ ከምኡ ነርካ እቲ ሓንጎልካ ፍልይ ዝበለ ይመስለኒ። እስከ ኣብዚ እንታይ ክትብለና ትኽእል? ሕጂ ኣነ ብዝያዳ እታ ኣውሎ ክብላ ዝኽእል ኣውሎ ዘይኮነስ ከም ግጥሚ ናይ ከባቢ 20 ዓመት ዝገበረት ኣብ ርእሰይ ኣላ። እዚኣ ኸዓ መሃሪት እየ ክብላ ዝኽእል፣ ምኽንያቱ ኣብዚ ሎሚ እዋን ብዛዕባ እዚ ናይ ሕማም ኤድስ ገለ ምሻል ዝብል ኣሎ። ንዕኡ ዝኾነ ኣስተምህሮ ኢለ ዘቕርብኳ ኣብ ርእስኻ ኣላ። ኣብ ድምፂ ሓፋሽ ኣየቕረብክዋን። መሃሪት ምኾነት ኢለ እየ ዝግምታ። ኣብ ርእስኻ ድያ ደላ? ኣብ ርእሰይ እያ ደላ። ኣነ ጽሑፍ ኣይጥቀምን። ሕጂ ክልተ ሰለስተ ፍሬ ክበካ ካብአን። ደሓን በላ፣ በላ ጥራሕ። እዚ ሕማም ኤድስ ማለት ሲ ኣሰካፊ ሕማም ስለ ዝኾነ፣ ከመይ ኢኻ እታ ኤድስ ናይ ጥፍኣት ወሓለ፣ ስጋና እምበር በሊዕካዮ ከይተመትረ፣ ደምና መጺኻዮ ጸርር ከይበለ፣ ዓጽምናን ቆርበትናን ካብ ዘይፈላለ፣ እዝንና ጢሊሉ፣ ጨጉርና ፊልፊል እንዳበለ፣ ኣስናን ተገይጹ ዓይኒ ምስ ቆርቆረ፣ ኣጻብዕቲ እግርን ኢድን ኩሉ ምስ ቆሰለ፣ ካብ ጉድጓድ ክንወጽእ ካብ ሓመድ ክንእለ፣ እስከ ንሓግዞ እዚ መንግስትና፣ እስከ ንሓግዞ እዚ መንግስትና፣ እዚ ኩሉ እናጸዓረ። እስከ ማሰ በለልና ንዓና ኸ። ኣቱም እንዳ ዜና፣ ሚኒስትሪ ዜና ደኹለኩም ክንዲ ሽሕ ክንዲ እልፊ፣ ካብ ጉድጓድ ተውፅኡና ካብ ፀድፊ፣ ጎልጎል መንገድኹም ዘይብሉ ዓንቃፊ። እዚኣ ክብለኩም ይኽእል። ኣስመራኹም ካብ ሰላም ክትኣትዉ። እሺ፣ የቐንየልና፣ የቐንየልና፣ የቐንየልና። ኣረ።